በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን አሜን። አብዘዘለሁም ሰላምን ቅሳነትን ኮነልኩም እናተ መንኹ ናብጽሐፍ ተይቀጻቱ መርከበይ ተጸብየን ያዘላ ካብዚ ድረኽበንኩ እዋና ተሓሊፍ መዓልታት ዘይኮነስ ካብ ወርሕና ዓመታት ተሰጋጊሩ ኣመና ናፊቓትኒ ንስ ሃፍቲ ዓለም ኣይትፈጥን ኣነ ግና ብኣንጻሩ ሃፍቲ ዓለም መሪፀን መርከብ ገሊፈ ብዙሓት ሰባት መገዲ ጥፍኣት የምርሕ ከም ዘለኹ ፈሊጥኩም ንመርከብ ክመለሰ ሓቲትኩምኒ ኣነ ግና ንቕፅና ናብ ቦቴ ዕቤትን ዝኾነ ሰይጣን ኣብ ርእሰይ ግደ ተሰቒሉኒ ልበይን ሕልናይን ዓሪቡ ፍፅም ሸፊቱ ተለብተሉ ዩ ንቕፅ ልብ ጥራሽ ቆይፅ ዝገበረት ለይውዕለት መርከብ ረስአ ደገ ደገ መሪፀ ንምንታይ ስለምንታይ ዝብሉ ሕተታታል ኢሎ ኣንፈት ጉዕዘይ ንኽቕይሩ ዝሓተቱ ንሰባት እውን ኖንዶ ክምልሰሎም ጉቡእ ክብሪ ኸማን ካባያ ረኸቡ ንሕቶታቶም ነፂገ ዋዕለይ ምሕዳር ደገ ደገ መሪፀ ከምቲ ኣርዑት ሲሩ ዝኽኢል ፍዕራይ ኮይኑ ዝተገብረለይ ውዕለት ረስአ ሎሚ ግን ኣይግድን ካብ ምስተወቕዑ ምንፀርፃር ከሎ ግን ሓፅር ምሕፃር ክብሉ ቦታት መሲል ወ ሂወተይ ካብ መዓልትና መዓልቲ ተበላሽ ንመርከቢ ኢዳ ዝርያ እቲ ቀደም ትገብረለይ ዝነበረ ሰናይ ነገር ሎሚ ግን ኩሉ ናፊቃ ምክንያቱ ሰናይ ዝበለ ካብ መርከበ ይምር ካብ ደገ ደገሳ ይረኽብኩን ሎሚ ግና ንመርከበ ይናፊቀ እያ ካብ ሃገር ዝገዝእ ሰብነቱ ዝገዝእ ይበልፅ ዝበሉ እውን ኣይረሳዕኹ ብዘይ ከዓ ሂወተይ ትርጉም ከምዘይብላ ዝተውዒለ መርከበ ይኮ ብሓቂ መርከበ እያ ንቁርር ጎነይ ዘማምቋት ልዕሊ ኩሉ ነገር ዝያዳ ብሕ ሰሜን ራህዋይን ደው ዝበለ ደው ኢላ ሕጂ እውን እንትኾነ ጌና ተፅብየኒ እያ ዘላ ቂምታ ይኹን ፅልኡ ናብ ጥቃ ይቀርብኒ እኳ ዳ ብኣንፃሩ ንቀምታ ንፅልኢ እንትኩንነ እያ መርከበ ንውዕለታ ክኸፍል ዘይክእል ሰብ መርከበይ ኮ ኩልያ ሕልፊ ኩሉ ሰብ ፍቕርን ሰላምን ቀሊባትን ትንፋስ ዘርአ ሙሉእ ጠና ክሰር እውን ኣኽኢላትን ሓንቲን ብልፅትን ክንዕንትን ምንም ድዋ ዝወዳደራ ነገር ከምዘየላ ከረጋግፀልኩም ይፈቱ ኣነ ሞ ብፅጋበይ ካብ መርከበይ ተፈለየ የእንተ ያሻሪ ካልኡ ጠሚቱ ስጋይ ከርቡ ክብል ንመርከበይ ሓዲገ መርከበይ ግና ንበደላተይ ከይርአ ኣእዳዋ ዘርጊሓ እናተፅሕት ኣነ ግና ጠሊመያ ንዝበደልኳ ብንረስያ ንሕማቅ ግብረይ ንኽልውጥ ለይትን መዓልቲ ንኣደዋ ዘርግሐተለይ ትዘርግሓለይ ዘላኩ መርከበ እያ ምንም ነገር ዘይትነቐር ብቓል ኣምላኽ ዝተሰረተ ዝነበረትን ዘላ እትነብርን መርከበይ ቤተ ክርስትያን ወገናተ ናብ መርከብና ኣቲና እውን ሕጉን ትእዛዝ ንሓሉ መሰረ ዘይብሉ ገዛ ንመልክ ዕምሪ ይብሉን ብኣግ ዝፈርስ ሂወትና ውን ከምኡ ካብ መርከብ ወፃኢ ድሕነት የበላ ሂወትና ብኡ ኸይዳ ቃሉ ትመገብ ሽዑ ዘለዓለማዊ ቅሳነት ክትረክብ ነዚ ክንገብር ኣምላኽ ይሓግዘን። ስብሐት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ኣሜን። ኣብ ጸሎትኩም ዘኩርኒ ብጉለተይ ድማ ኣርኹኒ ኣሜን።